ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። እቲ ቀደም ግዜኡን ዓመተ ምህረቱን ብንጹር እኳ ዝፍለጥ እንተዘይኮነ፣ ነቲ ኩነታትና ዝመሳሰል ታሪኽ ከም ዝነበረን ከም ዝዝንቶን ዝከሓድ ኣይኮነን። ሎሚ ክትርኻ ደልየ ዘለኹ ዛንታ፣ ገለ ዶ ካብዛ ዛንታ ንእሽተይ ንኸስብ ንኸውን ካብ ዝብል እየ እሞ፣ ንቐደም በሉ፣ ንቐደም በላ። ኣዝዮም ሰፋሕትን ልሙዓትን መሬት እትውንን፣ ኣብቲ ሻኻ ተሰሊመን ብህድኣት ዝምእርራ ጠለበጊዕን ከብትን ኣግማልን ኣድገ በቕልን፣ ብሰብ ፋረን ጸባ ጸገብ ዝኾኑ ኣባትር ዝሓዙ ምቕሉላት ጓሶት ዝነበርዋ ምንካስ ጭራ ነብሪ እትበሃል ሃገር ነበረት። ወያ ሃገር ሕፍርቲ ብጎረባብታ ኮይና፣ ግን ድማ በቲ ልሙዕ መሬታን ሃዋህዋ ዝህብ ኣየራን ብብዙሓት ይቐንኡላ ከም ዝነበሩ ይዝንቶ። እንታይ እሞ፣ ሓዊ ሓዊ ዝጨንዉ ሰብ ሓጺር ስረ ሻፍሻፎ ዝመስል ኣባትር ዝሓዙ ጓሶት ብብዝሒ ስለ ዝነበርዋ፣ ዋላ ሓደ ደፊሩ ንጥሪታ ክዘምት ዝኸኣለ ኣይነበረን። እዛ ብዙሓት ወራዙት ኣቦታትን ኣዴታትን ዝነብርዋ ምንካስ ጭራ ነብሪ ዝብልዋ ሃገር፣ ኣስላምን ክርስትያንን ተረዳዲኦም ዝነብሩላ እውን እያ ነይራ። ሓደ ብዕድመ ዝደፍኡ ኣቦ ታሪኽ ከዘንትዉ ከለዉ፣ ነዊሕ ይገብር ንምንካስ ጭራ ነብሪ ክወራን ጥሪትና ክበልዓን ወኻሩ ወሪረናና ከም ዝነበራ ይዝከረኒ ኢሎም ዝን በሉ። እወ ዝከረኒ፣ ዕስለ ወኻሩ ወሪረናና ነይረን። ሽዑ ብዝሒ ስለ ዝነበረን ብዙሓት ጠለበጊዕ በሊዐናልናን ብዙሓት ጓሶትን ኣኻልብን እውን ተጎዲኦምና። ኮይኑ ግን ኣትኪልና ስለ ዝመከትናን ከምኡ ድማ እዘን ብሩኻትን ተባዓትን ደቂ ኣንስትዮና ቅጫን ጎጎን ሃንዛን ጸባን ኣብ ሕቖአን ተሰኪመን ስለ ዘዕጠቓና ንወያ ዕስለ ወኻርያ ተሳሂልናያ። ኣየወ ሽዑ ይዝከረኒ፣ ጣዓው ሓሪድና ወራር ወኻሩ ብዓወት ዝዛዘምናሉ ክንጽምብል ከለና ኢሎም ተመሰጡ። ደቀይ ብድሕሪ ወራር ወኻሩ ወያ መሪሑ ዝመጸ ጨጓር ወኻርያ ጭርኡ ደጒሉ ነቶም ዝተረፉ ብጸቱ እንዳላህለሀ፣ ደጊም ንምንካስ ጭራ ነብሪ ምዝማት ኮንቱ እዩ ኢሉ ከም ዝተዛረበ ካብ ኣፉ ዝሰምዑ ሓቢሮምና ኢሎም ዛንቶም ደምደሙ። ምንካስ ጭራ ነብሪ ብቕሳነት ኣብቲ ልሙዕን ስሉምን መሬታ ኮይና ጥሪታ ብሰብ ስረ እንዳሓለወት ብህድኣት ክትነብር ከላ፣ ሓደ እዋን ካብቲ ናብቲ ልሙዕ መሬታ ናብቲ ዝደኮነተን ሓውሲ ከተማታት ዘእተወቶ ገፋሕቲ ቱቦታት በቲ ረሳሕ ማይ ዝውንጨፈሉ ሓደ ዓቢ ገበል ደበኽ በላ። ጓሶት ምንካስ ጭራ ነብሪ ኣብ ትሕቲ ጽላል ዳዕሮ ኮይኖም ይስሕቁ፣ ይጻወቱ ብምንባሮም፣ ከየቕለብሉ ዲቕ ዝበለ ባእሲ ክልተ ኣራዊት ይሰምዑ። ኣባትሮም ዓቲሮም ከም ብተይ እንዳዘለሉ ናብቲ ባእሲ ዝነበሮ ምስ በጽሑ፣ ዘገርም ትርኢት ይዕዘቡ እሞ፣ ደው ኢሎም ነቲ ትንግርቲ ክሳብ ዝውድእ ህድእ መረጹ። ወያ ሓምራ ላሞም ምራኽ ተገላጊላስ፣ ነብሪ ተዘይበላዕኩዋ ክብል ወያ ጋሻ ገበል ድማ ኣይፋል ኣይትበልዓን ኢኻ ኢሉ ክጠማጠሙን ዝፍጠር ዝነበረ ደሮናን ድምጽን ኣይንርኣዮ ኮነ። ወዮም ጓሶት ተገሪሞም ክሳብ ደሮና ዘዕርፍ ኢዶም ከይሓወሱ ንምራኾምን ንወላዲታን ግን ናብ ውሑስ ቦታ ኣብጽሕወን። ብድሕርዚ ወያ ገበል ነቲ ጨካን ነብሪ ቀቲሉ ብኹርዓት እንሆ ጓል ላምኩም ኣድሒነልኩም በሎም። ወዮም ጓሶት ተኣምር እዩ እዚ፣ ፈጣሪ ዝለኣኾ ክኸውን ኣለዎ ኢሎም ንዓበይቲ ዓዲ ከላልይዎን ዝገበሮን ዝፈጸሞን ውዕለትን ሓበሩ። ዝበዝሑ ብጽቡቕ ተግባሩ ተመሲጦምን ተገሪሆምን ክቕበልዎ ከለዉ፣ ውሑዳት መስተውዓልቲ ንዓበይቲ ዓድን ግን ምጥንቃቕ ከም ዘድልን ታሪኽ ኣዳምን ሄዋንን ከመይ ኣቢሎም ብፈታውን ሓላይን ዝመስል ተመን ተታሊሎም ከም ዝሰሓቱን ካብ ገነት ከም ዝተሰጎጉን ብሰፊሑ ኣስተምሀሩን መጠንቀቕታ ሃቡን። ወዮ ገበል ክሳዱ ብምንዋሕ ክልተ ጨናፍር ንዘለዎ መልሓሱ ሓቢኡ ከም ምስጋድ እንዳገበረ ሕስይስይ በለሞ ዝያዳ መልኣኽ መሰለ። ገበል ከይደንጎየ ንደቂ ምንካስ ጭራ ነብሪ ንገሊኦም ብጾቱ ንገሊኦም ድማ ጸላእቱ ገይሩ ቀረቦም እሞ ዘይፈልጥዎ ሌላን ጒለላን ከማዕብሉ ጀመሩ። ወዲ ድሙ ነይገድፍ ግብረ እሙ ከም ዝበሃል፣ ወዮ ገበል ናይ ሰረቱ ኣትማን ክልተ መልሓሱ ክጥቀመለን ጀመረ። ሰብ ስረ ዝነበሩ ደቂ ሃገረ ምንካስ ጭራ ነብሪ እውን ነቲ ጨለ መልሓሱ ኣሚኖም ገለን ኣምላኽ ዝለኣኾ እዩ ክብሉ ከለዉ፣ ገለ ድማ ሰይጣን ዝለኣኾ ምቕሉል ዝመስል መዘንግዕ በልዎ። ወዮ መዘንግዕ ገበል ግን ኣዝዩ ስለ ዝተለማመደን ልቢ ደቂ ዓዲ ስለ ዝፈለጠን ነቶም ልኡኽ ሰይጣን ዝበልዎ በብሓደ ስሞም ብምክፋእን ጓል ላምኩም ስለ ዘድሓንኩ ጸሊኦምኒ እናበለን በብሓደ ብኣሕዋቶም ከጽንቶም ጀመረ። እና ክጥዕሞ ድማ ተጸናትዩ ባዕሉ ክውሕጦም ጀመረ። ምስ ግዜ ንውሓት መብዛሕትኦም ዓበይትን ለባማትን ደቂ ሃገረ ምንካስ ጭራ ነብሪ በብሓደ ኣብ ትውልዲ ዓዶም ክጸንቱ ከለዉ፣ ዝተረፉ ድማ ሓሲቦሞ ዘይፈልጡ ናብታ ቅድሚ ሕጂ ወራር ወኻሩ ዝፈነወትሎም ምስፋሕ ትበሃል ሃገር ተሰዱ። ኣብቲ ዝነበረ ዋሕዚ ስደት ካብ ዝነበሩ እቶም ሓደ ዓቢ ኣቦ ንወራር ወኻሩ እኳ ዝመከቱን ብዙሕ ታሪኽ ዝፈልጡን ምስ ደቂ ደቆም ናውቶም ሒዞም ካብ ልምዕትን ፈቃርን ዓዶም ሃጽ ይብሉ ነይሮም። እቶም ኣቦ ነቲ ንስደት ዝምርሽ ዝነበረ ኣብ ሩባ ምስ ኣዕረፈ፣ "ደቀይ፣ ኣብ ዘበነ ገበል ዝሃበካ ተቐበል እዩ ነገሩ። ኣብቲ ኣብ ልዕሊ እቲ ገበል ዝነበረና ፍልልይ ኣብ እዋኑ እንተንፈትሖ ኔርና ኣይምተሰደድናን። ሕጂ ግን ኣነ ምናልባት ምስ ሞትኩ ሓደራ ንስኻትኩም ነዚ ገበል ከምቲ ንወራር ወኻሩ ዝገበርናዮ ጌርኩም መክትዎ እሞ ዓድኹም ተመለሱ" ኢሎም ለበወኦም ብምውዳእ ኣብ መበል 82 ዓመቶም ኣብ ስደት ዓረፉ። ሓመድ ዓዶም ከይለበሱ ኣብ ስደት ኣብ ምስፋሕ ድማ ተቐብሩ። ናብራ ስደት በብቑሩብ ዝተለማመዱ ደቂ ምንካስ ጭራ ነብሪ ግን ሓደ ካብ ድቃሶም ዘበራብር ኩነታት ተፈጥረ። ንሱ ድማ እተን ቀደም ኣቦታቶም ብሻፎን ኣኽላባትን ተሰንዮም ዝተሰሃልወን ወኻሩ፣ ወዮ ሰብ ሓጺር ስረ ጓሶት የለውን ኢለን ግዲ ኮይነን ኣብ ምንካስ ጭራ ነብሪ ክቀላቐላ ምስ ረኣዩ፣ ወዮ ገበል ድማ መርሓባ ኢሉ ክቕበለንን ብዙሓት ጤለ በጊዕ ከም ገጸ በረኸት ምስ ቀረበለንን እዩ። ደቂ ምንካስ ጭራ ነብሪ ተኣኪቦም ጫቕጫቕ ክብሉን ገሊኦም ንወዮ ገበል ተዘይቀተልናዮ ክብሉ ኖእ ከድና እምበር ንለምኖ ኢሎም ምስምማዕ ሰኣኑ። ኣንቱም ሰባት ጤለ በጊዕና ብወኻሩ ከይተወድኣ ሃገርና ከይጸነተትን ሃየ ስራሕና ንጀምር ዝብል ኣምር ንዘቕረበ ድማ ኣይፋልን ቅድም ንሕና ንጽረ ንገበል ኣምላኽ እዩ ሰዲዱልና ዝብሉ ገና ምሳና ስለ ዘለዉ ነጽርዮም ኢሎም ተቓወምዎ። ሓደ ካብቶም ስደተኛታት ነዚ ገበል በብቑሩብ እንዳጨራረምና ነቃብጾ ብጭሩኡ ድማ ንጀምር ክብል ከሎ እቲ ካልእ ትቕብል ኣቢሉ ኣንቱም ሰባት ሃየ ቀልጢፍና ርእሱ ንህረሞ እምበር ንገበል ጭሩኡ ሃሪምናዮ ንወያ ርእሱ መመሊሱ እዩ ዝሓብኣ እሞ ደሓር ዝያዳ ምቕታሉ ከይንስእን በለ። ደቂ ምንካስ ጭራ ነብሪ ዝተፈላለየ ጓል መገዲ እንዳምጽኡ ሰኣን ሓንቲ በትሪ ጨቢጦም ንወዮ ገበል ዝሰሃልዎ ዘይከምቶም ቀዳሞት ኣብ ኮለልን ሸንኮለልን ብምድሃብ ንወዮ ገበል ዕድልን ግዜን ስለ ዝሃብዎ ንብዙሓት ጤለ በጊዖም በብሓደ ብዘይሕንከት ብጋህዲ ብዘይሕብእብእ ይውሕጠሎም ኣሎ። ሎሚ ወዶም ነቶም ለባም ሰብኣይ ንደቂ ምንካስ ጭራ ነብሪ ኣኪቡ ፍልልያቶም ንጎድኒ ገዲፎም ኣተኩሮኦም ኣብ ልዕሊ እቲ ገበል ጥራይ ክኸውን፣ ገበል ምስ ከደ ግን ከም ቀደሞም ኣብ ትሕቲ ጽላል እታ ዝፈልጥዋ ዳዕሮ ኮይኖም ክዝትዩን ኢሂን ምሂን ኢሎም ዕርቀ ሰላም ከውርዱን ነቲ ዝዓበየ ሽግርን ቀዳምነት ሂቦም ክሰርሑን ብድሕሪዚ ግን ብዙሕ ምርጫ ከም ዘይብሎምን ብዕምቆት ተላብይዎም። ልቢ ገይሮም ክሰምዑ ዓቢ ተስፋ ገይሩ። ዛንታ መሰል ልቢ ወለድ። ሰላምን ጥዕናን ንዓኹም ይኹን። ኣለምሰገድ።